ورتل القرآن ترتيلا. الحمد لله وكفى، والصلاة والسلام على النبي المصطفى وعلى آله وصحبه ومن سار على نهجه واقتفى. أما بعد، أحبتي المستمعون، السلام عليكم ورحمة الله وبركاته. እቲ ራብዓይ ናይ ፊደላት መውፅኢ ቦታ እንታይ እዩ? الشفتان ወይ ድማ ክልተ ሸንፎታት ማለት እዩ። وفيهما مخرجان خاصان لأربعة أحرف። ኣብ ሸንፎታት ክልተ መውፅኢ ቦታታት ኣለዎ። ካብዚ ቦታ ድማ ከዓ ኣርባዕተ ፊደላት ይወፃ። እቲ ቀዳማይ እንታይ ይበሃል? ما بين الشفتين ويخرج منهما حال انطباقهما حرفان هما الباء والميم، والباء أشد وأقوى انطباقا። እምበኣር ካብ መንጎ ክልተ ሸንፎታት፣ ናይ ላዕለዋይ ሸንፎትን ናይ ታሕተዋይ ሸንፎትን ክጣበቓ ከለዋ ክልተ ፊደላት ይወፁ። ንሳቶም ድማ ባእን ሚምን። ስለዚ እንድሕር ርኢና እዚ ኣብ ክንብል ከለና ወይ ድማ ኣም ክንብል ከለና እንታይ ወፅእ ኣሎ? ክጣበቕ ከሎ ማለት ናይ ላዕለዋይን ታሕታይን ክጣበቕ ከሎ ሚም ወባእ፣ እዚአን ባእን ሚምን የብላ ማለት እዩ። እታ ባእ ድማ ከዓ ዝያዳ ምጥባቕ ኣለዋ። ምክንያቱ ኣብ ክትብል ከለኻን ኣም ዝያዳ እታ ባእ ዝያዳ እቲ ናትና እቲ ሸንፎትና ይጠበቕ ማለት እዩ። ويخرج منهما حال انفتاحهما الواو غير المدية وهي الواو المتحركة والواو اللينة። ክልቲአን ሸንፎታት ክኽፈታ ከለዋ ድማ ከዓ ዋው ናይ መስሓቢ ዘይኮነትን ናይ ዋው ኣሊን ትበሃል ድማ ከዓ እዩ። ካብዚ ቦታ እዚ እንታይ ማለት እዩ? ዋው ክንብል ከለና ኣው ዋው ክንብል ከለና እንታይ ንገብሮ? ይኽፈት ከሎ ማለት እዩ። ዋ ከለኻ ክልቲኡ ሸንፈት ዋ ከሎ እዚ ኣልዋው ትወፅእ። ከምኡ ድማ ከዓ ንምሳሌ ኣብ لإيلاف خوف ክንብል ከለና እዛ ዋው እዚኣ እንታይ ትበሃል? المد اللين፣ ያኒ ፍኹስ ዝበለት ናይ መስሓብ ማለት እዩ። ሊን፣ ለይን ዝኾነት ማለት እዩ። እዚ ድማ ከዓ ክፍታሕ ከሎ ይወፃ ማለት እዩ። እታ ካልኣይቲ ድማ باطن الشفة السفلى مع أطراف الثنايا العليا ويخرج منه حرف الفاء። ካብ ከብዲ ታሕተዋይ ሻንፎት፣ ያኒ ካብ ከብዲ ታሕተዋይ ሻንፎት ምስ ጫፍ ላዕለዋይ ቆሎ ስኒ ክጋጠም ከሎ ድማ ፋእ ፊደል ይወፅእ። ምሳሌ እዚ ናይ ታሕተዋይና ኣፍ፣ ኣፍ ምስቲ ላዕለዋይ ክነብል ከለና ኣፍ፣ ኣፍ። እዚ ድማ ከዓ ክጣበቕ ከሎ እቲ ናይ ታሕተዋይ ሻንፎት ምስ ናይ ቆሎ ስንና ክጣበቕ ከሎ ፋእ ሓርፊ ትወፅእ ማለት እዩ። أف، أف، أف. أو، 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 أم، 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 أب، أب.